ሃገራት ፊንላንድን ሽወደንን ኣባላት ኔቶ እንተደኣ ኮይነን ዝያዳ ሓይሊ ኣብ ምክልኻል ኖርዲክ ክፈጥር እዩ ተባሂሉ። ኣብ ሽወደን ብመንግስቲ ዝውነን ኣብያተ መድሃኒት ማለት ኣፖቴክ ንህዝቢ ይቕሬታ ሓቲቱ። ሰላም ዝኸበርኩም ተኸታተልቲ መደብና ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 11 ግንቦት 2021 ዝተዳለወ መሰናድኦ ዜና ቀንዲ ርእስታቱ ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ምሳና ክትፀንሑ ዝዕድመኩም መሓር ብርሃም እየ። ድሕሪ እዚ መሰጋገሪ ነዞም ዝሰማዕኹሞም ክልተ ቀንዲ ኣርእስተ ዜናታት ዘጠቓለለ ናይ ዜና መሰናድኦ ከቕርበልኩም እየ። ሰናይ ምክትታል። ሃገራት ሽወደንን ፊንላንድን ኣባላት ወታደራዊ ሽርክነት ኔቶ እንተኮይነን ሓይሊ ምክልኻል ኖርዲክ ክድንፍዕ ክብል ሚኒስተር ምክልኻል ሽወደን ትማሊ ሶሉስ ንሬድዮ ሽወደን ኣብ ዝሃቦ ቃል ሓቢሩ። ሚኒስተር ፒተር ሁልትክቪስት ብዛዕባ ምፅምባር ኔቶ ተጠራጣሪ መርገፂ ሒዙ ምፅንሑ ዝፍለጥ ኮይኑ ኣብዚ ጉዳይ ኣባልነት ሽወደን መርገፂኣ ተፍልጠሉ መዓልቲ ቀሪቡ ዝወሃበሉ ዘሎ እዋን ኣብዚ ሕጂ በፂሑ ሓሳቡ ቀይሩ እዩ ዝብል ግምታት ከም ዘሎ ተፈሊጡ። ንሽወደን ዝመርሕ ዘሎ ሰልፊ ማሕበራዊ ዲሞክራሲ ኣብ ዝሓለፈ ሰንበት ብዛዕባ እቲ ንነዊሕ እዋን ክቃወሞ ዝፀንሐ ጉዳይ ማለት ናብ ኔቶ ምፅምባር ቁርፅ ዝኾነ ዝብል ውሳነን ምቕያር ፖሊሲ ናይቲ ሰልፍን ክሕልፍ ትፅቢት ከም ዝግበረሉ ተፈሊጡ ኣሎ። እዚ ከምዚ ኢሉ እንከሎ ቀዳማይ ሚኒስተር ብሪጣንያ ቦሪስ ጆንሰን ምስ ሽወደናዊት መዘንኡ ወይዘሮ ማግዳሌና ኣንደርሾን ንምርኻብ ሎሚ ረቡዕ ናብ ሽወደን ክኣቱ ተባሂሉ ትፅቢት ይግበረሉ። ድሕሪ እዚ ቦሪስ ጆንሰን ምስ ቀዳመይቲ ሚኒስተር ፊንላንድ ንምርኻብ ናብ ሄልሲንኪ ክብገስ ከም ዝኾነን እዞም ክልተ መራሕቲ ብዛዕባ ብኤውሮጳ ዘሎ ኣሰካፊ ድሕነታዊ ሕቶታት ኣልዒሎም ክመያየጡ ከም ዝኾኑን ምስኡ ብምትእስሳር ኣብ ክልተኣዊ ዝምድናታት እተን ሃገራት ምትሕግጋዝን ኣመልኪቶም ክዛተዩ እዮም ዝብል ግምት ከም ዘሎ ቴተ ሓቢሩ ኣሎ። እቲ ብመንግስቲ ዝውነን ኣብ መብዛሕትኡ ሃገረ ሽወደን ኣብ ብዙሓት ቦታታት ጨንፈር ኩባንያታት ዘለዎ ኣፖቴክ ብዝብል ሽም ዝፅዋዕ ኣብያተ መድሃኒት ብዛዕባ መንነት ናይ ኦንላይን ዓማዊሉ ከምኡውን ናይ ፌስቡክ ሸመተኦም ቃልዕ ሓበሬታ መሃቡ ከም ዘሕዘኖ ብምጥቃስ ንህዝቢ ይቕሬታ ሓቲቱ ኣሎ። እቲ ኩባንያ ተጋግየ ነይረ ዝበለ ውሽጣዊ ገምጋም ድሕሪ ምክያድ ምዃኑ ብምሕባር ናይ ንስሓ መልእኽቱ ንህዝቢ ከም ዘመሓላለፈን እቲ ፍጻመ ዘጣዕስ ከም ዝኾነን ዘጉህይን እዩ ክብል ሓላፊት ሕጋዊ ጉዳያት እቲ ኩባንያ ኣና ሩግማርክ ንሬድዮ ሽወደን ኣብ ዝሃበቶ ሓበሬታ መልኪታ ኣላ። 76 ሚእታዊት ካብ ህዝቢ ፊንላንድ ሃገሮም ኣባል ወታደራዊ ኺዳን ሰሜን ኣትላንቲክ ማለት ናቶ ክትከውን ከም ዝድግፉ ንይለ ዝተባህለ ወኪል ዜና ኣብ ዝሃብዎ ሓበሬታ ኣፍሊጦም ኣለው። እቲ ማዕከን ዜና ብዘካየዶ ሳይንሳዊ ዳህሳስ ከም ዘመልከቶ ካብቶም ኣብዚ ዳህሳስ ሕቶ ዝቐረበሎም ሰባት እቶም 12 ሚእታዊት ጥራዮም ነዚ ተቃዊሞም ኣለው ብምባል ዝፈነወ ዜና መልኪቱ። ብፍላይ ድሕሪ ቃልዕ ወራር ሩስያ ኣብ ልዕሊ ዩክራይን ፊንላንድ ናብ ናቶ ንምፅምባር ሕቶ ክትእቱ ኣለዋ ዝብሉ ዜጋታት ቁፅሮም ብናህሪ ምውሳኹ ከም ዝተገለፀን ቅድሚ 24 ለካቲት ዝጀመረ ወራር ሩስያ ናብ ኔቶ ንፀምበር ዝብሉ ፊንላንዳውያን 53 ሚእታዊት ጥራይ ምንባሩ ፀብፃባት የመልክቱ። ድሕሪ 2 ሳምንታት እዚ ኣሃዝ ናብ 62 ሚእታዊት ከም ዝዓበየን እዚ ሕጂ ድማ ናብ 76 ሚእታዊት ዓሪጉ ምህላው ትፀብፃብ ኣመልኪቱ ኣሎ። ትካል ስለያ ኣሜሪካ ፕረሲደንት ሩስያ ቭላድሚር ፑቲን ንዝነውሐ ኩናት ይዳሎ ከም ዘሎ ሩስያ ኣብ ምዕራብ ዩክራይን እንተተዓወተት እውን እቲ ግጭት ደው ከም ዘይብላ ጠንቂቁ ኣሎ። እዚ መጠንቀቕታ ዝወሃብ ዘሎ ሩስያ ንምብራቕ ዩክራይን ንምቁፅጻር ከቢድ ኩናት ተካይደሉ ብዘላ እዋን ከም ዝኾነን ሞስኮ ንርእሰ ከተማ ዩክራይን ኪየቭ ንምቁፅጻር ትገብሮ ዝነበረት ወታደራዊ ፀቕጢ ክትዕወተሉ ብዘይምኽኣላስ እቲ በዓል መዚ ስለያ ኣሜሪካ ሓቢሩ።
تكتاتلو ዘለኹም ሃርሞኒ ሚድያ እዩ ድሕሪ ዝሓፂር ጸብጻብ ኩነታት ኣየር ዝሰሙን ናብ ሓጸርቲ ዜናታት ከሰጋግረኩም ምሳና ጽንሑ ትካላት ሰብኣዊ ሓገዝ ኣብ ሃገረ ብሪጣንያ ዝርከቡ ብርክት ዝበሉ ሓተት ዕቑባ ናብ ሩዋንዳ ከይስደዱ ብምስጋእ ይሕብኡ ከም ዘለዉ ገሊጾም መንግስቲ ብሪጣንያ ገለ ሓተት ዕቑባ ኣብ ሩዋንዳ ኮይኖም ጉዳዮም ክከታተሉ ናብታ ኣፍሪቃዊት ሃገር ክወስዶም ትልሚ ከም ዘለዎ ተገሊጹ ከም ዝነበረ ይዝከር በዚ መሰረት ኣብ ዝሓለፈ ወርሒ መንግስታት ብሪጣንያን ሩዋንዳን ብዘይ ሕጋዊ መገዲ ናብ ሃገረ እንግሊዝ ኣትዮም ዝተባህሉ ስደተኛታት ሩዋንዳ ንኽትቀበሎም ዝኽእል ስምምዕ ከም ዝተፈራረሙ ይንገር መሰረት እቲ ውዕል መጻብቦ ቋሪጾም ናብቲ ሃገር ዝኣትዉ ሓዳር ዘይብሎም ሰብኡት ብሓይሊ ክውሰዱ ከም ዝኽእሉ ዝገለጸ እቲ ሓበሬታ እቶም ስደተኛታት ሩዋንዳ ክበጽሑ ዘኽእሎም ናይ ሓደ እግሪ ወይ ከዓ ዋን ዌይ ትኬት ነፋሪት ክወሃቦም ምዃኑ ተገሊጹ እዩ ብዝሓለፈ ዓመት 28526 ሰባት ብኣናእሽቱ ጀላበው ንመትረብ እንግሊዝ ብምቁራጽ ናብቲ ሃገር ኣትዮም ኣብ 2020 ከዓ ቁጽሪ 8404 ጥራሕ ምኸም ዝነበረ ተገሊጹ ማሕበር ቀይሕ መስቀል ካውንስል ስደተኛታት ግን በዚ ስጋት ዝሓደሮም ሓተት ዕቑባ ስጋብ ነብሶም ምጉዳእ ከም ዝበጽሑ ሓደ ስደተኛ ከዓ ድሮ ነፍሰ ቅትለት ከም ዝፈተነ ብምግላጽ ጸብጻብ ኣውጽኡ ከም ዘሎ ተሓቢሩ ኣሎ ወታደራት ስሪላንካ ኣብ ልዕሊ ሕጊ ዝጥሕሱ ሰባት ክትኩሱ ትእዛዝ ከም ዝተዋህቦም ካብቲ ሃገር ዝወጹ ሓበሬታ ረዲኦም እቲ ትእዛዝ ነታ ኣብቲ ደሴት አንጻር መንግስቲ ተላዒሉ ንዘሎ ተቃውሞታት መግትኢ ንምግባር ምዃኑ ይግለጽ እቶም ሰልፈኛታት ብሰንኪ ሃገር ኣብ ታሪኻ ገጢምዋ ዘሎ ዝኸፍአ ቁጠባዊ ቅልውላው ፕሬሲደንት ጎታባያ ራጃፓክሳ ኣብ ስልጣን ክወርድ ይጠልቡ ከም ዘለው ተሓቢሩ ብሶኒ ኣብ ጎደናታት ድሕሪ ዝተረኣየ ጎንፂ ቀዳማይ ሚኒስተር ዝነበረ ናይቲ ፕሬሲደንት ሓዉ ዝኾነ ማሂንድራ ራጃፓክሳ ካብ ስልጣኑ ምውራዱ ኣፍሊጡ እዩ ተኾነ ግን እቲ ስጉምትነት ንዓቢ ክህድኦ ከም ዘይከኣለን ብሰሉስ መንግስቲ ናብ ወታደራት ኣብ ዝሃቦ ትእዛዝ ህዝባዊ ንብረት ክሰርቁ ንዝተረኣዩ ናዕበኛታት ክትኩሱ ንወታደራቱ መምርሒ ሂቡሎ መንግስቲ ንጎደናታት ርእሰ ከተማ ኮሎምቦ ንምክትታል ብዓሰርተታት ኣሽሓት ዝቁጸሩ ኣባላት ወታደራዊ ሓይሊ ምድሪ ኣባላት ሓይሊ ባሕርን ሓይሊ ኣየርን እቲ ሃገር ኣዋፊሩ ከም ዘሎ ጸብጻባት ኣመልኪቶም ዝኸበርኩም ተኸታተልቲ መደብ ሃርሞኒ ንሎሚ ዝተዳለወ ናይ ዜና መሰናድኦ እዚ ስጋብ ሕጂ ክትከታተልዎ ዝጸናሕኩም እዩ ኣብዚ መጽእ ዘሎ ዓርቢ ብተመሳሳሊ ናይ ዜና መሰናድኦ ስጋብ ንራኸብ ንሎሚ በዝወዲእ ኣለኹ ሰላም ዳሕና ምስዩ ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ